መንግሥተ ሰማያት ቀሪባ እያሞን ናዩም ተነስሑ በእዝ ቃል ዝናይ በጃመራና ኢየሱስ ክርስቶስ ወንጌላዊ ቅዱስ ዮሐንስ ጸሐፎይ ጸሎቱ በረከት አምላኩ ምስሉና እግዚአብሔር ይሁን አሜን። ወንጌል ዮሐንስ ምዕራፍ 5 ከቁጥር 1 ክሳብ 25 ድሕሪ እዚ ድማ በዓል አይሁድ ኮነ። ኢየሱስ ግን ናብ ኢየሩሳሌም ደየበ። ኣብ ኢየሩሳሌም ኣብ ጥቓ ደገ ኣባጊዕኻ ብዕብራይስጥ ቤተሳይዳ ዝበሃል 5 ገበላ ዘለዎ ቆልዓይ ነበረ። ኣብኡ ናይቲ ማይ ምንዋዝ ዝጽበዩ ብዙሓት ሕሙማት ዕውራትን ሓንካሳትን ልሙሳትን ይድቅሱ ነበሩ። እነ ሓንሳ መልአከ እግዚአብሔር ናብ ጥቓላይ ወሪዱ ነቲ ማይ እናውፅኦ ነበረ። እቲ ቅድም ወሪዱ ኣብቲ ዝተናወፀ ማይ ዝኣተወኻ ካብ ዘለዎ ኩሉ ሕማም ይሓው ነበረ። 38 ዓመት ዝሓመ ሓደ ሰብኣይ ከዓ ኣብኡ ነበረ። ኢየሱስ ድማ ንዑ ደቂሱ ምስ ረኣዮ ነዊሕ እዋን ሕማሙ ገሊጡ ክትሓውሎ ትደሊ ኢኻ በሎ። እቲ ሕሙም ከዓ ጎይታይ እቲ ማይ ምስተናወፀ ናብ ጥቓላይ ዘውርደኒ ሰብ የብለይን፣ ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ። ኢየሱስ ከዓ ተስእሞ ዓራትካ ኣልዒልካ ሂድ በሎ። እቲ ሰብኣይ ብኡኡ ሓወየ ዓራቱ ኣልዒሉ እውን ከደ። እታ መዓልቲ እቲኣ ሰንበት ነበረ። ስለዝውን ኣይሁድ ነቲ ዝሓወየ ሰብኣይ ሎሚ ሰንበት ስለዝኾነ ዓራትካ ክፀውር ኣይፍቀደልካን ይበልዎ። ንሱ ግና እቲ ዝሐወየኒ እዩ ዓራትካ ኣልዒልካ ሂድ ዝበለኒ ኢሉ መለሰሎም። ንሳቶም ከዓ እቲ ዓራትካ ኣልዒልካ ሂድ ዝበለካ ሰብኣይ መን እዩ ኢሎም ሓተትዎ። ኣብቲ ቦታ ብዙሕ ህዝቢ ነበረ። ኢየሱስ ከዓ ድሕሪ ኢሉ ስለዝነበረ እቲ ዘሕወዮ ሰብኣይ መን ምዃኑ ኣይፈለጠን። ብድሕሪ እዚ ኢየሱስ ኣብ ቤት መቕደስ ረኸቦ እሞ እኖ ሓዊኻ ኣለኻ፣ ካብዚ ዝገድል ከይረኽበካ መሊስካ ሓጢኣት ኣይትግበር በሎ። እቲ ሰብኣይ ከዓ ከይዱ እቲ ዘሕወዮ ኢየሱስ ከም ዝኾነን ኣይሁድ ነገሮም። ስለዚ ብሰንበት ነዚ ነገራት እዚ ስለዝገበረ ኣይሁድ ንኢየሱስ ኣሳደድዎ፣ ክቆትልዎ እውን ይደልዩ ነበሩ። ኢየሱስ ግና ኣቦይ ክሳብ ሕጂ ዓየ ኣሎ፣ ኣነ ዓየ ኣለኹ ኢሉ መለሰሎም። ስለዚ ሰንበት ብምስዓሩ ጥራይ ምስ ኣምላኽ ስለዘመዓራረየ ክቀትልዎ ይደልዩ ነበሩ። ሽዑ ኢየሱስ ከምዚ ኢሉ መለሰሎም፣ ብሓቂ ብሓቂ እብለኩም ኣለኹ ወዲ ነቲ ብኡ ክገብሮ ዝረኣዮ እንተዘይኮይኑስ ካብ ርእሱ ሓንቲ እኳ ክገብር ኣይኽእልን እዩ። ኣቦ ዝገብሮ